ዒድ ኣልፈጥር ኣልሙባረክ ናይ 1438 ዓመተ ሂጅርያ ሎሚ ኣብ መላእ ሃገር ብኽብ ዝበለ ስነ ስርዓት ተባዒሉ። ኣብ ከተማ ኣስመራ ምእመናን ብንግህኡ ንሓባራዊ ሰላት ዒድ በብማእዝኖም ናብ ሜዳ ባሕቲ መስከረምን ተኣኪቦም። ኣብቲ ላዕለዎት ሰበ ስልጣን መንግስትን ግንባርን፣ ዲፕሎማሰኛታት፣ መራሕቲ ሃይማኖትን ብኣሽሓት ዝቑጸሩ ምእመናንን ኣብ ዝተረኽብሉ ስነ ስርዓት፣ ምእመናን ብዋና ጸሓፊ ላዕለዋይ ባይቶ ኢፍታእን እስላማዊ ጉዳያትን ሸኽ ሳልም ኢብራሂም ኣልሙክታር እናተመርሑ ሰላት ዒድ ኣብጺሖም። ሸኽ ሳልም ኣብ ዘስምዖ ኹጥባ፣ ኣብዚ ክቡር ዕለት ዒድ ምእመናን ካብታ ዘላቶም ዘካት ከውጽኡ፣ ንዝተጸገሙ ክሕግዙ፣ ንዝሓመሙ ከጸናንዑ፣ ንዝተባእሱ ክዓርቁ፣ ንዝበደልዎም ክሓድጉሎም፣ ከምኡውን ንሓድሕዶም ይቕረ ክበሃሃሉን ክፋቐሩን ብምልባው፣ ንሃገርና ሰላምን ብልጽግናን ተመንዮም። እዚ ከምዚ ኢሉ እንከሎ፣ ብምኽንያት ዒድ ኣልፈጥር ኣብ ከተማ ጊንዳዕ ህዝባዊ በዓል ተኻይዱ። ዳናይት ገብረህይወት ንዘዳለወቶ ጸብጻብ ስዒቡ ክቐርብ እዩ። ብምኽንያት ዒድ ኣልፈጥር ብምትሕብባር ሚኒስትሪ ዜናን ምምሕዳር ንኡስ ዞባ ጊንዳዕን ኣብ ከተማ ጊንዳዕ ህዝባዊ በዓል ተኻይዱ። ኣብቲ ምዕሩግ መደብ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ኣብ ዘስምዖ ቃል፣ ከምዚ ዝበለ ሓባራዊ በዓል ንውህደትን ስኒትን ህዝቢ ኤርትራ ዘንጸባርቕን መሊሱ ዝድርዕን ምዃኑ ብምጥቃስ፣ ነዚ ጽምብል ክውን ንምግባር ንዘበርከቱ ምስጋና ኣቕሪቡ። እቲ ባህላዊ በዓል ያታዊ ጉጅለ ባህሊ ንኡስ ዞባ ጊንዳዕን ጉጅለ ባህሊ ሶይራን ብዘቕረብኦ መሰናድኦታት ደሚቑ ነይሩ። እዚ ከምዚ ኢሉ እንከሎ፣ ብምኽንያት ዒድ ኣልፈጥር ብምትሕብባር ድምጺ ሓፋሽ ኤርትራን በዓል መዚ ምዕቃብ ኣግራብን እንስሳ ዘገዳምን ተመሳሳሊ ናይ ምዝንጋዕ መደብ ኣብ መናፈሻ ቴክኖ ጋርደን ተኻይዱ። ኣብዚ ብቐንዱ ኣብ ኣገዳስነት ምግራብ ንዘሎ ንቕሓት ክብ ንምባል ዝዓለመን ብባህላውን ስነጥበባውን መሰናድኦታት ዝተሰነየ መደብ፣ ሓላፊ በዓል ስልጣን ምዕቃብ ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ ኣብ ዘስምዖ ቃል፣ ምዕቃብ ኣግራብን ሕዛእትታትን ከምኡውን ዕቃበን ምስሳን እንስሳ ዘገዳም ካብቶም ቀንዲ ዕማማቶም ምዃኖም ብምጥቃስ፣ ህዝቢ ንረብሓታት ምዕቃብ ኣግራብን እንስሳ ዘገዳምን ብግቡእ ተረዲኡ ብዝለዓለ ንቕሓት ተርኡ ክጻወት ጸዊዑ። ቤት ትምህርቲ ንግዲ ደንደን ንክልተ ዓመታት ዘምሃረቶም ካብ ኩለን ዞባታት ዝመጹ 436 ተምሃሮ ትማሊ 24 ሰነ ብሰርቲፊኬት ኣመሪቓ። 72 ሚእታዊት ደቂ ኣንስትዮ ዝርከብኦም ምሩቓት፣ 152 ብኣተሓሕዛ ሕሳብ፣ 92 ብሴክሬታርያል ሳይንስ፣ 104 ብምሕደራ ንብረት፣ 88 ድማ ብላይብረሪ ሳይንስ ዝተማህሩ እዮም። ኣብቲ ናይ ምምራቕ ስነ ስርዓት ርእሰ መምህር ቤት ትምህርቲ ንግዲ ደንደን መምህር ዳንኤል ጃምቦ ኣብ ዘስምዖ መደረ፣ ተምሃሮ ዝያዳ ኣድማዕቲ ንክኾኑ ዝወሃብ ትምህርቲ ብግብራዊ ስራሕ ዝተሰነየ ምዃኑ ብምጥቃስ፣ ነተን ኣብዚ መዳይ እዚ ዝተሓባበርኦም ትካላት ምስጋና ኣቕሪቡ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ብወገኑ፣ ኣብ መደባት ህንጸት ሃገር ብኣድማዕነት ዝዋስኡ ሞያውያን ንምፍራይ መንግስቲ ገዚፍ ወፍሪ ይገብር ከም ዘሎ፣ ዓመት መጸ ዝምረቑ ዘለዉ መንእሰያት ድማ ናይዚ ፍረ ምዃኖም ሓቢሩ። ኣብቲ ስነ ስርዓት ኣብ ትምህርቶም ጸብለልታን ዘርኣዩ ተምሃሮ፣ ብሉጻት መምህራንን ፍሉይ ኣበርክቶን ዝገበሩን ካብ ላዕለዎት ሰበ ስልጣን መንግስትን ሽልማትን ወረቐት ምስክርን ተቐቢሎም። ቤት ትምህርቲ ንግዲ ደንደን ሎሚ ዓመት ንመበል 15 ግዜ እያ ትምረቕ ዘላ። ህዝብን ኣባላት ህዝባዊ ሰራዊትን ተወሃሂዶም ኣብ መካነ መቓብር ሓርበኛታት ጎኘ ከካይድዎ ዝጸንሑ ትሕተ ቅርጻዊ ምምሕያሻትን ናይ ምምዕራግ ንጥፈታትን ተዛዚሙ። እቲ ዕማም ምህናጽ ናይ ሓጺን መከላኸሊ፣ ምምድማድ ናይቲ ቀጽሪ፣ ምህናጽ 80 በርሚል ዝሕር ሓድሽ ባስካን ሓድሽ ሓወልትን ዘጠቓለለ ኮይኑ፣ ነፍሲ ወከፍ መቓብር ብቸሜንቶ ብግቡእ ከም ዝተሰርሐ ወኪል ኤሪና ሓቢሩ። ብ22 ሰነ ኣብ ዝተገብረ ናይ ምምራቕ ስነ ስርዓት፣ ኣቦ ወንበር ኣዋሃዲት ኮሚቴ ናይቲ ስራሕ መምህር ክብሮም ኣስመሮም ኣብ ዘቕረቦ ጸብጻብ፣ እቲ ስራሕ ኣብ ውሽጢ ኣስታት ክልተ ኣዋርሕ ምዝዛሙ፣ መርኣያ ውህደት ነበርትን ኣብቲ ስራሕ ዝተዋስኡ ኣካላትን ምዃኑ ብምሕባር፣ ትካል ዕደና እምነበረድን ካልኦትን ሞያውያን ብዝገበርዎ ኣበርክቶ ሞጊሱ። ኣመሓዳሪ እቲ ንኡስ ዞባ ኣቶ መስዑድ እድሪስ ብወገኑ፣ ኣብቲ ውጽኢታዊ ስራሕ ንዝተሳተፉ ኩሎም ኣካላት ድሕሪ ምምስጋን፣ ተዋዲዱ ዘሎ መኽዘን ማይ ንዝካየድ ናይ ምግራብ ንጥፈታት ኣድማዒ ከም ዝገብሮ ኣብሪሁ። እቲ ኣጋጣሚ፣ ጉጅለ ባህሊ ኣሕዳሪት ቤት ትምህርቲ ሞጎራይብ ዘቕረበቶ ባህላዊ መሰናድኦ ተሰንዩ ነይሩ። ኣብ ንኡስ ዞባ ፎርቶ ሳዋ ሞያዊ ስልጠናታት ዝቐሰሙ 31 ደቂ ኣንስትዮ ዝርከብኦም 72 መንእሰያት ተመሪቖም። እቲ ካብ ሓደ ክሳብ ሰለስተ ኣዋርሕ ዝወሰደ ስልጠናታት መባእታዊ ኮምፒውተርን ቀዳማይ ረድኤትን የጠቓልል። ኣብቲ ናይ ምራቕ ስነ ስርዓት በብእዋኑ ዝውደብ ዘሎ ስልጠናታት ኣብ ምምዕባል ዓቕምታት መንእሰያት ኣበርክቶ ይገብር ከም ዘሎ ጠቒሶም፣ ሰልጠንቲ ንዝረኸብዎ ስልጠና ከማዕብሉን ግዜኦም ብግቡእ ክጥቀሙሉን መዘኻኸሪ ቀሪቡ። ኣመሓዳሪ እቲ ንኡስ ዞባ ኣቶ ኣቡበከር ማሕሙድ ኣብ ዘመሓላለፎ መልእኽቲ፣ ኣብ መንእሰያት ኣተኲሩ ዝወሃብ ዘሎ ስልጠናታት ሰረት ብሩህ መጻኢ ዘሐይል ስለ ዝኾነ፣ ተመረቕቲ ብዝለዓለ ክሰርሕሉ ኣተሓሳሲቡ። ኣብ 104 ገጻት 11 እኩብ ሓጸርቲ ዛንታታት ዝሓቖፈት ንደጋውን ውሽጣውን ጽባቐ ኤርትራን ደቂ ኣንስትዮ እተጉልሕ እታ ጸሓፊት ዘርእስታ ሓዳስ መጽሓፍ ብ23 ሰነ ኣብ ኣዳራሽ ማእከላይ ቤት ጽሕፈት ሃማደኤ ተመሪቓ። ደራሲ እታ መጽሓፍ መንእሰይ መርሃዊ ታደሰ፣ እዛ ፈላሚት መጽሓፉ ነቶም ድሮ ዘዳልዎም ዘሎ ንባህልና፣ ክብርታትናን ታሪኽናን ዘንጸባርቑ ድርሰታት መንኮርኮር ከም እትኾን ሓቢሩ። ኣብታ መጽሓፍ ዘለዎም ገምጋምን ምስትምቓርን ዘቕረቡ ደረስቲ መለስ ንጉሰን ኣልጌና ወልደማርያምን ድማ፣ መጽሓፍ እታ ጸሓፊት ሓቒፋቶም ብዘላ ጠባያት ኣቢላ ክብርታት ሕብረተሰብና ብዝግባእ ዘንጸባረቐትን ግቡእ ቅጥዕታት ሓጺር ዛንታ ዘማልአትን ክትንበብ ዝግባእ ምዃና ኣረዲኦም። ሓላፊት ፖለቲካውን ውድባውን ጉዳያት ሃማደኤ ሜጀር ትዕበ ክንድያ ብወገና፣ ድርሰት መንእሰይ መርሃዊ ንጀመርቲ ጸሓፍቲ መንእሰያት ዘተባብዕን ሞራል ዝህብን ምዃኑ ገሊጻ።